أزي دمسكم دمس سلفنا هذا إرترايو وانا دوابو سمري وانا دوابو سهدي وانا دوابو أول موسى أبس مرا مكان برعاد أول موسى أنك تلس بلد تبعاد أول موسى أنك تموز لدى تحاد أول موسى تبيتون جقال تبيتون يحواس تبيتون جقال تبيتون يحواس دمس سلفنا هذا إرترا بحاليوت كفل زينا سلفنا هذا إرترا نافدالوه وترسولوس حموسي قدامن أمربم حبريتا erinahda.org زقرب مدبيو دمسي سلفنا هذا إرترا دمسو صعات إرتراويانين سلامتنا سناي منيتاتنا نبصحكم زخبركم سمعتنا زي دمصكم دمصو صعات إرتراويان دمص سلفنا هذا إرترايو نمكتتالنا من تقطعمكم نلومي حموس سران حموشتن حملة فتشحن عسر جاعتنا حمد أمرت زهلونا تحسات كنلا عليكم فلما هقدف بديمقراسيا والرأيان سطو مدبان نمبر بحميتان مرقمن أي وقدن أبتحت زبلا رأستي زي قربة صحف مستنبة سعيبو مقصلتان رابعين كفال سماو منقست هقدف بزي ماتق بحيل حسب تسعيرو يزبل تخطعتالو صحفو كقربيو كاتيلو سلفنا هذا إلترا مسارتاوي نقوحيتات نسلفاوي نقحات أبتحت زبل أرأستي نبخم كنبرينا كاتيلو طنك دخمتات هزباو قرسنا بكورات نايدولدو مريح ودبيو أبتعت زبل نبخم كنبلوينا أمونغو تعمل زيما أكال انقلو تنايو زغبركم سمعتنا نخد كتاتلونا بخبر عدمنا ناب فلا ما يمدبنا كسقاقركم أزي دمسكم دمس سلفنا هذا إرترايو سماو منقست هقدف بديمقراسيا والرأيان سطو مدبان نمبر بحميتان مرقمن أي وقدن بزح واقع استخفلو بوليتيكا إيرترا سأنكونعات قلستي أمونغو هزباوي تساقاماو رئيتون يماناو تبلاز رئيتون حرقوز النابله بفتحاوي حتو هاقرنتن مننتن تحنجيرو عبشيحن شعاتميتن تسعان حدن سراويت مجزاتي كاب إيرترا باريرو استفترة نايسلتان بادونت بإيرتراويان كتحاز غيريوم عبشيحن شعاتميتن تسعان سلستن كا نإيرتراوي لولاو هاقرنت بواقعي حقاونت هالبيسو كارتا إيرتراو هاقرنت معار خالقوت لولاويان هاقرات أب أهقراون علم لخاون ودباتن تكالاتن كسرع كوينو سورا إيرترا مسكولو وشتاونا يرعايان أسرارحان زي وهود زي ستون بحريونا كايدون نسراويت قداماو مجزاتي كاميرت إيرترا مبرارو لولاونت إيرترا أبكن موكلت محبر السبع عالم بهزب والسانة وي برفرندم كون مقبارو حدث سقومتي نابتقن دشتو زبط صح هزبا وهقراوي عواتيو حلم زبزحو إيرتراويان دما بوليتيكاو مجزاتاو وصعان نسوز تنقو حسم دغنتن مس مبرار قداماو مجزاتن مرققاز لولاونت هقر إيرتران كبقعيو هزباوي هقراو السلام هزباو ديمقراسياو محدرا نقحتن أفلطو هزبن زسارتو لعلنا قزعت حقي محبراو فتحي هزباو لمعتن عبيتن كسفني زبل نيرو نزناي سلام ديمقراسي لعلنا قزعت حقي محبراو فتحي هزباوي هقراو لمعتن تصفان زتصور بوليتيكاو بايتاقن أي مدمدن حتى قلاس مريح ديمقراسياو حيلون أي ملسن اتسناي بهجي هزباو ديمقراسياو بوليتيكاو بايتا مسارتو أكند زخون عب هجراوي وتهدراو حربنينت استنطلطل بمنبارو أي سمرن سلازقا اتمجزاتي ات بوليتيكاو عفنا اتدخنت اتي ممزبالن سدتن بتتصفى استنبرلو أكند زقبرن ملكعو قيرو متيوم قدامو مجزاتي بزبيتاو مجزاتي تتكيو اتملكعو قيرو زمزة مجزاتي بخلت تأجرو خير جزء عم جمريات ساعات أيفالك بحال
ንቡር ቅቡል ፖለቲካዊ ኣንፈት ተኸልቲሉ ክኸይድ ንምግባር ይከኣል ነይሩ የዋህ ፖለቲካዊ ኣገንዝቦ ዓብላሊ ንቑሕ ፖለቲካዊ ብልሒ ተዓብላሊ ስለ ዝነበረ ግን ቁኑዕ ድምፂ ብዙሓት ብስምዒታዊ ረስኒ ብዙሓት ተዋሒጡ ኣክንዲ ዓገብ ኣደብ ግበር ሕጋዊ መንገዲ ተኸተል ዝብል ብኸምቃሕ ዝበለካ ቐፅል ዓይነት ድጋፍ ስለ ዝነበረ ሕጋዊ ፍቓድ ዝረኸበ ክሳብ ዝመስል ሃሊሉ ወተሃደራዊ ሓርበኛዊ ስምዒትን ብፖለቲካዊ የዋህነት ዝግለጽ ሰናይ ባህግን ገዛ ኣተሓሳስባን ብምንባሩ እቲ ሓቂ ሓሶት እቲ ሓሶት ከዓ ሓቂ ተገይሩ ይንበብ ስለ ዝነበረ እቲ ዝከኣል ዝነበረ ብግቡእ ከይተሰርሓሉ ኣምሊጡ ትርጉም ሃገርነት ብግቡእ ከይተታሕዘ ዝዓበየ ዝነኣሰ ዝተምሃረ ዘይተምሃረ ሃገር እናበለ ንተበላፂ መሪሕነታዊ ጉጅለ ንኺድ ጥራሕ ብምባል ከይቆርር ሙቐት ሂብዎ ናይ ዓፈናን ጭቆናን መሳለጢ ከይስእን ብገንዘቡ እግሪ ትኪልዎ ብፀጥታ ከይሰግእ ዱልዱል ዕርዲ ኮይኑሉ የማናዊ ተበላፂ ረኣያ ዝወነነ ስማዊ መሪሕነታዊ ጃንዳ ህግደፍ ነቲ ፖለቲካዊ የዋህነት ሙሉእ ንሙሉእ ናብ ፖለቲካዊ ድኽነት ክሳብ ዝምዕብል ሰሪሕሉ ትማሊ ኣብ ትሕቲ ከምዚ ዝበለ ፖለቲካዊ ዓፈና ዝነበርካ ክንዲ ዝሽሕ ዝኣኽሉ ስዋኣት ዝኸፈልካ ዘደንቕ ሓርበኛዊ ቅያስ ዝሰራሕካ ህዝቢ ሎሚ ብውላድካ እናተምራሕካ ብቋንቋኻ እናተዛረብካ ምስ ዕሩቕ ዝባኑ ክላሽን ሒዙ ንዝኣተወ ባዶ ኻዝና ንዝተረከበ ናይ ምውጋእ እምበር ናይ ህዝባዊ ምሕደራ ልምዲ ንዘይብሉ መራሒ ውልዶ ሃገር ሓድሽ መንግስቲ ከምዚ ዘይትገብር ከምዚ ዘይትፈጥር ክትብሎ ኣይግባእን ግዜኡ ይኮነን ኣብዚ ወቕቲ እዚ ዘይተገብረለይ ማለት ናይ ትማሊ መስገደል ምርሳዕ እዩ ትሕቲ ሃገራዊ ስምዒት እዩ ርእይቶ ሓምሻይ መስርዐኛታት እዩ ርእይቶ ነዳያትን ከዳዓትን እዩ ብዝብል መሰረት ዘይብሉ ፕሮፓጋንዳ ኣደናጊሩ ክሳብ ኣማራፂ መግቢ ንዝሓተቱ ወተሃደራቱ ኣማራፂ ጾም ምሕዳር እዩ ምባል በፂሑ መንግስቲ መዓስ ዲሞክራሲያዊ ትካላት የጣይስ ልምዓታዊ መደባት የውፅእን የተግብርን ናቱ መደባት ስለ ዘለዎ ክሳብ ሽዑ ስኒ ምንካስ ምጽማም እዩ ቅድሚ ኩሉን ልዕሊ ኩሉን ክብረት ልኡላውነት ሃገርን እናበለ ቀፂሉ ዝበዝሑ ብፖለቲካዊ የዋህነት ንደመኛ ጸላኢዮም ብስም ውላድና ዝረርዎ ዝነበሩ ኤርትራውያን ዒንቶም ኮንቁሑ ጀሚሮም ድምፂ ተቃውሞ ክዓቢ ጀሚሩ ዓፈናን ቅንጸላን ካብቲ ቅድሚኡ ዝነበረሉ ብኢሱ ከም መርኣይኡ ከዓ ኣብ ውልዶ ሃገረ ኤርትራ ሓድሽ ስደት ተጀሚሩ እቲ ካብ ፖለቲካዊ ወፅዓ ዝነቐለ ስደት ብሓደን ክልተን ዘይኮነ ብጉጅለታት ድሓር ከዓ ገዛ ዓፂኻ ብደረጃ ስድራ ቤታት ውሒዙ ተርእዮ ዋሕዚ ስደት ብፊደል ዝቁፀሩ ገዳይም ተጋደልቲ ኣብ ዝተፈላለየ ጽፍሒ መንግስታዊ ስልጣን ኮይኖም ዘገልግሉ ዝነበሩ ሓለፍትን ሞያተኛታትን ሰብ ሃብትን ዝፍጸም ብምንባር እውን ንብዙሓት ኣሰንቢዱ ስማዊ መንግስታዊ ጉጅለ ብማእሰርቲ ጉልበታውን ገንዘባውን መቕፃዕቲ ደው ከብሎ ፈቲኑ ብተግባር ዝግለጽ ፖሊሲ ተኩስካ ቀተል ኣውጁ ህይወት ብዙሓት ኣጥፊኡ ኣካል ብዙሓት ኣጉዲሉ ናይ ብዙሓት ስድራ ቤታት ሓዳር በቲኑ ህፃናት ብዘይ ወለዲ ወለዲ ብዘይ ናባይ ክተርፉ ገይሩ ኣቓልቦ ናይ ፖለቲካ ባህማት ናብ ግዳም ጥራሕ መታን ከተኩር ኩሉ ኤርትራውያን ኣብ ሃገሮም ክረኽብዎ ዘልዕልዎ ሕቶ ብጎረቤት ሃገር ኢትዮጵያ ብሓፈሻ ናይ ቀረባ ህዝቢ ትግራይን መሪሕ ውድቡ ህዝባዊ ወያነ ሓርነት ትግራይን ይዕንቀፍ ከም ዘሎ ምሲሉ ፈጠራዊ ክስተታት ተኸልኪሉ ጽዑቕ ወፍርታት ኣካይዱ ኢትዮጵያን ኢትዮጵያውያንን ከም ደመኛታት ጸላእቲ ህዝብታት ኤርትራ ክረኣዩ ኣሎ ዝበሃል ናይ ድሕረት ስብከታትን ተጠቒሙ ህዝቢ ንህዝቢ ብምግጫው ባህርያዊ ዝምድና ብፖለቲካዊ ሽርሒ ክህረም ጽዒቱ ናብ ኢትዮጵያ ዝተሰደ ኤርትራዊ ናብ ሱዳንን ካልኦት ሃገራትን ካብ ዝተሰደ ኤርትራዊ ብዝተፈልየን ዝኸበደን ብሃገራዊ ክድዓት ከም ዝቕፅዕን ከም ዝንጸልን ገሊጹ ህይወት ፖለቲካዊ እንዶ ዘይብሎም ዕሸላት መንእሰያት ህዝቢ ኣኪቡ ብምርሻን ተግቢርዎ ብዘይወግዓዊ ኣዋጅ ኣይ ኩናታይ ሰላም ህዝቢ በሳቢሱ ጥሪትን ኣግራብን ኣጥፊኡ ይኹን ግን ንዋሕዚ ስደት ደው ከብሎ ኣይከኣለን ኤርትራዊ ብጻዕቂ ናብ ኢትዮጵያ ከይስደድ እውን ኣይዓገቶን ሎሚ
ኣብዚ ዘለናዮ መድረኽ ስማዊ መንግስቲ ህግደፍን ዝበዝሐ ኤርትራውን ሕቆን ከብድን ኮይኑሎ ብፍላይ ድሕሪ 20 ሰነ 2018 ሓቀኛ መንነት እዚ ስማዊ ጉጅለ ተቃሊዑ ድማ ይርከብ እዚ ጉጅለ እዚ ዝኽተሎ ናይ ጥፍኣት ፖለቲካ ኣንፈትን ኣይውክለናን ፀረና ፀረ ልኡላውነትናዩ ካብ ብዙሓት ዝስማዕ ዘሎ ድምፂ እዩ ይኣክል ብዝብል ተጀሚሩ ዝቕፅል ዘሎ ቁልዕ ጎስጓሳት ድማ መግለፂ ናይቲ ኣይትውክለናን ዝብል ማዕቢሉ ዘሎ ህዝባዊ ርድኢት እዩ እዚ ርድኢት እዚ ምስቲ ህዝብታት ኤርትራ ፀረ ባዕዳዊ መግዛእቲ ዘካይድዎ ዝተናወሐ ቃልስን ዝተኸፍለ መስዋዕትን መንፅር ክረአ እንከሎ ኣብ መጀመርያ 9 ክበሃል ዝነበሮን ኣዝዩ ነዊሕ ግዜ ወሲዱ ዝመፀን ምዃኑ ትርዳእ እሞ ስለምንታይ ቀዲሙ ዘይመፀ ትብል ግን ከዓ ንድሕሪት ምምላስ ረብሓ ስለ ዘይብሉ ናይ ግድን ንቅድሚት እናጠመትካ ክዕረን ክእረምን ዘለዎ ድኽመት ምዃኑ ኣሚንካ ብኣወንታ ትቕበሎ ይኹን ግን ሕጂ እውን እቲ ተፈጢሩ ዘሎ ስማዊ መንግስቲ ህግደፍ ኣይናትናን ይወገደልና ዝብል ርድኢት መልክዑ ዝቐየረ ጌጋ ከይፍፅም ምጥንቃቕ ከድልዩ ካብ ናይ ትማሊ ብስምዒት ንዘይናትካ ምድጋፍ ካብ ዘይውክለካ መሰረታዊ ሓርነት መሰላት ክመልሰልካ ከብድኻ ብጥሙዩ ዝባንካ ብዕሩቑ እናምባሃኡካ ምፅባይ ንፈተውትኻ ፀላእቲ ንፀላእትኻ ፈተውቲ ጌርካ ምርዳእ ዝዳሕነ ብቑዕ ኣንፈት ክምራሕ ኣለዎ ዝተነፀረ ህዝባዊ ዲሞክራስያዊ ኣረኣያ ዲሞክራስያዊ መትከላትን ስጡም ውደባን ዝወነነ ቃልሲ ንምክያድ ምብርባር የድልሎ ፈታውን ፀላእን ዘይፈሊ ኣሰላልፋ ፖለቲካዊ ሓይልታት ብግቡእ ዘየቐመጠ ፖለቲካዊ ቃልሲ ናይ ህዝቢ ቃልሲ ክትብሎ ኣፀጋሚ እዩ ህዝቢ ከም ህዝቢ ብስደትን ማእሰርትን ሞትን እናፀነተ መሰረት ሃገር ዝኾና ዓድታት ናብዑና እናተቐየራ ኣግራብ እናበረሰ እንስሳ ዘቤትን ገዳምን ናብ ነበረ ኣብዞም ቁልቁሉ ዘለው ኣዝዩ ተኣፋፊ ሃገራዊ ኩነታት አንጻር ዝስማው መንግስታዊ ጉጅለ ሓሲብካ ሰጢምካ ፍልልያትካ ማሕዲርካ ብቁሉዕ ኣክንዲ ምቅላስ ብተራ ዕላል ሕሜታን መርገምን ጥራሕ ክልግሰልካ መመናይ ከንትዩ ምኽንያቱ ፀረ ህዝቢ ፖለቲካዊ ተፈጥሮን ፋሽስታዊ ተግባርን ህግደፍ ከሃድመሉ ብዘይኽእል ኣገባብ ብህዝባዊ በትሪ ጥራሕ እዩ ኣላሽ ዝብል እምበር ብሕሜታን መርገምን ዝእረምን ዝውገድን ኣይኮነን ስለዚ ከም ጥሙር ህዝብን ልኡላዊት ሃገርን ከቢርናን ተኸባቢርናን ክንቅፅል እንተደኣ ኮይና ጠንቂ ክውገድ ኣለዎ ጠንቂ ክውገድ ከዓ ዕላል ፀወታና ቁም ነገር ሓዘል ኮይኑ ሃገራዊ ፀገምና እንታይ ይመስል ከመይ ከይፈታሕ መሰረት ዝገበረ ክኸውን ኣለዎ እዚ ድምፅኹም ድምፂ ሰልፊ ናህዳ ኤርትራ እዩ ዋና ደዋቦ ሰምሬ ዋና ደዋቦ ሰሃቴ ዋና ደዋቦ ኣወይ ሙሳ ኣመስመራ ማከት ንርዓት ኣወይ ሙሳ ኣንከትልስ በለት ትብዓት ኣወይ ሙሳ እንዲትሙ ስለተብታዓት ኣወይ ሙሳ ጨቢትዎ ናይ ጀጋር ርዓት ጨቢትዎ ናይ ኣሕዋት ርዓት ጨቢትዎ ናይ ጀጋር ርዓት ጨቢትዎ ናይ ኣሕዋት ርዓት ስማዊ መንግስቲ ህግደፍ ብዘይማትእ ብሓይሊ ሓሳብ ተሳዒሩ እዩ ራብዓይ ክፋል ኣብዚ ሓለፈ ሳልሳይ ክፋል ናይ ዝፅሑፍ ስማዊ መንግስቲ ህግደፍ ብዘይማትእ ብሓይሊ ሓሳብ ተሳዒሩ ክንሱ ኣብ ሕመቕን ድኻማትን ደለይቲ ዲሞክራስያዊ ለውጢ ብሓፈሻ ፖለቲካዊ ውድባት ከዓ ብፍላይ ይነብር ምህላው ብንቕሓት ርዱእ ብምግባር ቅድሚ ናብ ህግደፍን ካልእ ስኽፍታታትን ምጥማትና ውሽጥና ንፍትሸሉ ንገማገመሉን ፍልልያትና ሓቢእና ዘይኮነ ብግልፂ ተናቢብናን ሓቢርናን ተኸባቢርናን ንስራሓሉ ፖለቲካዊ ባይታን ምፍጣር ተስፋ መቁራፅ ቃልሲ ትረፈኒ ዝብል መንገዲ በለፅ ወጊድ ብምባል ካብ ስምዒታዊ ረስኒ ፊተ ፍርዳዊ ፍርድን ብምድሓን ፍትሓውያንን መትከላውያንን ብምዃን ንድሕነትናን ንመንነትናን ብተግባር ንረባረብ ኣብ ዝብል ምስ በፅሐ እዩ ተቋሪፁ ነይሩ መቐፀልቱ ከዓ እንሆ ሰናይ ንባብ ኣብ ዝቐደሙ ክፋላት ከም ዝተገልፀ ሰማዊ መንግስቲ ህግደፍ ብዘይማትእ ብሓይሊ ሓሳብ ተሳዒሩ እዩ ክንብል እንከለና
كم تجلا زبلوا فسيمو دقاف يبلون تلاقي كل حزبات إيرترا ينبل كم زيلنا بروك خوني قبع صار حزب بحري حقاونتن فاشيشتاو تكبارون بزي قدس نحنتي لولاوي تهاجر زلو قجلة سلازخونه كم منقستاو قجلة دو كبل قصالنا دماغ هلوه عيتمو تنازلو دقفتن تربحتن اللو يوم نساتهم دما قدامي بربحان برايان تاريخن يواصان نايلوم بأفلطو بأمنت عقموم تنكيقوم زكالا خلولو كالاي رتعاوناي محساب تخولوم سليبو بأملخو خقلقلو وزفريوم سالساي قونعن حقاون محدرا خمزيل كم سبات كم زيقاتات مسل كم زقودة لمنا تغنزبو جنكا بفرح چكان فاششتاو بترو رعيدم عبو حسبوتا مالت معرابيويان ديمقراسيون هاجراتنا نبرو عبو مسيو خير الشنو من كيج او يمن زتبهلو آميني لهم زفتصمو مقابرياتاتيوم عب تحت زبيتاو ملكي نايز نبرو حزبتات تاريخ كم زحبرو حدا كاب حزبن حقن زفللا فتصم ملاقي منقستاو قجلة زتك املو ميلا فلاليخا مقزائن اي كالن زبل رعد مفتارنيو سماو منقست هقدف دما بتكبار كتكملو نرئن نعزبنا لنا بمسرت بوليسي فلاليخا قزاء حدنت إيرتراويان كم تمالي اللن نسماو منقست هقدف كم ناتو حقاو منقستي أفلطو هيبو نابو تتسقعو نقزاء رأسو كم قداماي زيقا وسيدو نخالقوت بخدعتن تحت هاقرنتن زخصص بحد وقن ببوليتيكان بحقن عيناتين اي وكلن نيلو زبانو قليعو نمسلو زكالس كابزخون يخون هاقراو ربحتات دما بقلعن بسور نستقل لخا بتخالق قوليحو ابزرائلو مدرخينا نركب زلنا مريت قبو نزقبر زبل عدلاو بوليسي نايزي جبوت مرقاقز ايو سلازي صار حزب سماو منقست هقدف كم تسقعتن يامتن عبقات سألنا السلطانو زتا امامن اللوم تعسيبو زقلقلوم ناي وصع حيلتات كم زلو خي زنقعنا عب إيرتراو حبرت سوون بزلع الكبل استقلت من قليتات تأزازو تقبلهم زتكبرون زفتسمون بمنصر بزحات وصعات إيرتراويانن بقصرهم عزيهم وحدات مقابرياتات كمزلو مردا أقداسيو إذنا يملختن تبلز تندقف بوليتيكاوي قطباوي وتحدراوي تاون سنة أبواون متنات هاجر تقوص إيرو مسمهلاو دما عب قمت بمئتاون كم الزنن اتانس أرز قبر قطم كا بو متن كتحز أزيو أقداسيو سلازي فتاوي يبلون ناي كل صلاعي زبل بوليتيكا ورديث كرم اللوو مس بوليتيكا ودبات إيرترا بأكالاو قزفن ببزح أصوارن نودا دركا حياليو أي كالن زبل أغنزبون مسارتاو بوليتيكاو جيغا سلازوخانة داغمر إيتوخ قبرلو اللوو مخنياتو حيالنت حدا منقستي عب حزب زلو أخبروت نحجز زلو مأزوزنت عب هلا وسلام زلو عوانتاو رديئتن حزب أساتيفو زقبرو حلوان عب ديمقراسياو تكالاتن بحسابن بتكبارن زتصاوتو عوانتاو قدن أساتافي قطباو بوليسي مهلاو عبناي حبار ربحان مكبارن استسرته قلوز ديبلوماسياو ركباتنيو زقلت سماو منقست هقدف جن عبز كل يلن كله تيمو بوليسو أنصارنا يكون عقباب محدرايو بحيل حساب ملو بملو بدليت الديمقراسيا ولو تدما بحفشة ببوليتيكا ودبات كأب فلاي تسعيريو بأما ايتا شحد زقصر بوليتيكاو علامة زي بلو قدود سراويت كمرا أطوار كوينات بقصرهم أزيم وحدات نايم حساب تقولهم زتسلبو عملختن حموتم زفسسه برعدوز نبرو وقناتن حيزيو اللوخ زبل زلو حيل حساب زي بلو بهزباوش الرحو زعرقه أبسنا موقوت حيل طرح زت أمامن بوليتيكاو حيلي جزارسو زت أمامن اللو وحسنات يبلون بجرحن بحيل حسابن بليس زركبو دريت ديمقراسيا ولوتي كاب حلوف قدلتاتهم تماهيرهم نزفل اليوم بوليتيكاو الرأيا بقبو أما حديرهم عبزر راخبهم دما عقمتاتهم علافينهم بحقن عب قدم حزبن كسرحو عبز جمرلو عب أكالاو قزفن قداماو دقفن مسارة أمنت زقبره سماو منقست هقدف هلاويو شعو نشعو زبكعي زغون بزح سراويت
ኣጽዋር ኩናት ናትና ዝብሎ ፖለቲካዊ መንነት ዘይብሎም መጋበርያታትን ዝውነን ጸላኢና ስማዊ መንግስቲ ህግደፍ ብናቱ ናይ ግዳማውያንን ዓንገልቱን ዘይኮነ ባህሊ ስራሕን ውሁድ ህይወት ብዘይ ማዕበለ ደንቢ ተቃውሞ እዩ ዝነብር ዘሎ ዝብል ርእይቶ ኣጸቢቕካ ክስመረሉ ዘለዎ ጭቡጥ ሓቂ እዩ ብህዝባዊ ጭርሖ ብሓይሊ ሓሳብ ኣብ ልዕሊ ጸላኢ ጸብለልታ መዝጊቡ ዝርከብ ደንቢ ሓይልታት ተቃውሞ ካብ ዘለዎ ርእዩ ድኽመት ክወፅእ ባህሊ ግብራዊ ስራሕ ክውንን ምንጽጻግን ዘይመትከላዊ ውድድራትን ከወግድ ድሕነት ህዝብን ሃገርን ቅድሚ ኩሉ ዝብል ጭርሕኡ ክትርጉም እንታይ ክገብር ኣለዎ ካብ ህዝብኸ እንታይ ደገፍ ክግበረሉ ይግባእ ብይመስለኒ ብስምዒት ዘይኮነ ብኣፍልጦም ብሓላፍነትን ብረኣያን ብተግባራትን ብሰፍሓት ክርአ ክፍተሽን ክትንተንን ህዝባዊ ዝኾነ ንጹር ፖለቲካዊ ኣንፈት ሒዙ ንቕድሚት ዝቕጽለሉ ባይታ ድማ ክምድምድ እዋን እዩ ካብ ጀብሃ ሻዕብያ ጀሚርካ ንውድባት ኤርትራ ዝፈላሊ ዘቀሓሕር ኣብ ህልኽ ዘእቱን ዝጸንሕን ዘሎ ብወሳኒ መልክዑ ኣነ ዝበልክዎ ይሰማዕ ኣነ ክመርሕ ክመልኽ ኣለኒ ዝብል እምበር እቲ ውህብ ነገር ናይ ኣረኣያ ናይ መትከል ፍልሊ ኣይኮነን ምንቅስቃስ ሓረካ ማሕበር 7 ዝተጨፍለቐሉ ብስሪ ኣዲስ ዝፍለጡ ተምሃሮ ዝተረሸነሉ ኣብ መንጎ ተጋድሎ ሓርነት ኤርትራን ህዝባዊ ግንባር ሓርነት ኤርትራን ዝተኻየደ ዘስካሕክሕ ደማዊ ኩናት ሕድሕድ ከም ኣብነት እንተወሲድና መሰረታዊ ናይ ደርባዊ ፖለቲካዊ ስነ ሓሳብ ፍልሊ ስለ ዝነበረ እሞ ብዘይካ ብውግእን ብሰዓርን ተሰዓርን ካልእ መፍትሒ ስለ ዘይነበሮ ኣይኮነን ኣብ ከምኡ በፂሑ ኣብ መንጎ ሓረካን ተጋድሎ ሓርነት ኤርትራን እዚ ዝበሃል ናይ መትከለ ፍልሊ ኣይነበረን ኣብ መንጎ ተጋድሎ ሓርነት ኤርትራን ህዝባዊ ግንባር ሓርነት ኤርትራ እውን ኣብ ደማዊ ኩናት ሕድሕድ ዘእቱ መሰረታዊ ናይ ኣረኣያ ፍልሊ ከም ዘይነበረ ዝሕብር ጭቡጥ መረዳእታ የለን ጀብሃን ሻዕብያን ክልቲኦም ውድባት ካብ ኣብራኽ ህዝብታት ኤርትራ ዝወፁ እዮም ክልቲኦም ውድባት ጸረ ግዳማዊ መግዛእቲ ንናጽነትን ሃገራዊ መንነትን ኤርትራን ኢሎም ዝወፈር እዮም ክልቲኦም ብባህሪኦም ሃገራውያን እምበር ሃገራውያን ዲሞክራሲያውያን ውድባት እውን ኣይነበሩን ክልቲኦም መስመር ሃፀይነት ዝቃወሙ መስመር ደስነት ንኽተል ኢና ባህልቲዮም ነይሮም ክልቲኦም ድማ ሰልፊ ዕዮ ወይ ናይ ሸቃላይ ሰልፊ ነይርዎም እዚ ኩሉ ዘመሳስሎም ረቑሒታት እናሃለወ ግን መሪሕነት ክልቲአን ውድባት ብውግእ እምበር ብሰላም ዘይፍታሕ መሰረታዊ ናይ ኣረኣያ ፀገም ከም ዘለዎም ብምስባኽን ብስምዒት ተዋጋእቲ ሓይልታት ብጌጋ ብምርስሳንን ኣብ ሜዳ ኤርትራ ኣብ ኣነ ወይ ንስኻ ሓላፍነት ዝጎደሎ ውድድር ኣትዮም ብረኣያ ብዝሓሸ ሓይሊ ሓሳብ ዘይኮነ ብዓመፅ ብስነ ሞጎት ሓይሊ እቲ ሓደ ንኤርትራ ብሒቱ እቲ ካልእ ከዓ ካብ ኤርትራ ወፂኡ ኣብዚ ኣነ ክዕብልል ኣነባ ዝመሰረቱ ተራህልኽ መሪሕነታዊ ኣካል ብዙሕ ሰብኣዊ ህይወት ተቐዚፉ ብዙሓት ኣካሎም ጎዲሉ ናይ ቃልስንያት በኣሉታ ተጸልዩ ተቃላሳይ ህዝቢ ሞራሉ ተተንኪፉ ኣሰሩ ድማ እንሆ ክሳብ ሎሚ ይሕምሰናን ይሳቅየናን ኣሎ መግለፂ ናይ ዝኣዓናዊ ተሓሳስባ ፖለቲካዊ ድሕረት እዩ ብትምክሕትን ጽበትን ዝልለ ዘይ ዲሞክራሲያዊ ባህሪ ስለዚ ሎማ አንጻር ዘቤታዊ መግዛእቲ ንመሰረታዊ ክብረት ሓርነታዊ መሰላት ህዝቢ ኣብ ዝካየድ ቃልሲ ኣብ መንጎ ፖለቲካዊ ውድባት ዘሎ ምትእምማን ዝረሓቆ ናይ ዘይምቅባልን ዘይምክባርን ስምዒታት ብባህሪኡ መቐፀልታት ማልዩ እንተተባህለ ካብ ሓቂ ዝረሓቀ ይከውንን ርግጽዩ ኣብ መንጎ ዘን አንጻር ስማዊ መንግስቲ ህግደፍ ንዲሞክራሲያዊ ለውጢ ዝቃለሳ ዘለዋ ፖለቲካዊ ውድባት ብፕሮግራም ደረጃ ዝተቐርጸ ናይ ኣረኣያ ፍልሊ ኣሎ እዩ ብፕሮግራም ደረጃ ዝተሰነደ ናይ ኣረኣያ ፍልሊ ኣሎ ማለት ግን ብሓባር ክሰርሕ ኣይትኽእልን ማለት ኣይኮነን ብመሰረቱ ካብ ዝፈላሊ እቲ ብሓባር ዝስርሕ ስለ ዝዓቢ አንጻር ናይ ሓባር ጸላኢ ኸይንሰርሕ መትከላዊ እምነትና ከስራሓና ይከኣልን ኢሉ ጭቡጥ መረዳእታ ክቕርብ ዝኽእል ሓይሊ ኣሎ ክበሃል ኣይከኣልን ዝፈላሊ እንተሎ ዘሰማምዕ ስለ ዘሎ ነቲ ዝፈላሊ ብግቡእ ኣመሓዲርካ በቲ ዘሰማምዕ ምስራሕ ይከኣል እዩ ኣብተን ውድባት ኣብ ዝለዓለ ናይ ምውሳን ቦታ ዝርከቡ ውልቀ ሰባት ፖለቲካዊ ቅንዕና ስለ ዘጉደሉ ግን እቲ ዝከኣል ዘይከኣል መሲሉ ይቕፅል ኣሎ ዝመሳሰል ፖለቲካዊ ፕሮግራም ዘለወን ኣብ ሓደ ውድብ ተጠርኒፈን ክቃለሳ
ببروغرام زي مساسلا دما بجنبار درجة تطرنفن كسرح زبل فتون سنفلتتاو أقاب قالسي بتكبار كيسرحالو بسرح فنتح زقوانادب زلو بمسرتو كابزم زسعو 3 سنة بتات زبقسيو قداماي أنا زبل كونت زي كوينو زبل نهلونا كالوت معرنتاو أفلط زيهب تمكحتاو الرأيايو إذا تمكحتاو الرأيازي زحبقلو بعتي ببهريو كابتنا هكدف زي فله كان مخلون لعلو خلون هاقرا وحدنت زبليو هاقرا وحدنت انتاي مالتيو بخمي كي الرقاقص زبلقن عب هزبقاتيو سفيح ديمقراسياو مدرخات كفيتو زأمن عمارات حساب بممزع كردون أي رأن زيادة خلقوت معقاب هاقرا وحدنت حلافنت زلو يمثل بصره هزبي قجل هكدف زتقفع وقنات نزل علو حطن زختلو ملكع ودبان بمقو نصاب كسابون بتحت هاقرنت بمسرع اتفل اللي اكن زتصبب مليسوخ قفح يقبر كالاي فتاون صلاء زي فلي كام مسرتاو بوليتيكاو مسمر شتح تحكبل زي اقمو تبدي لنبر بدي تقاقي زي فلت نتناتو قدلت ناب كالوت بملتاف نتي نسو زبقللو هزبي بعلق كلا تصابعتخا صلاتخا يمنا بله مطرطار فطيرو ابو زحبا صبي بالرأيايو صبي بالرأيا كابتم كحتاو الرأيا زولد كوينو صرا حقنيا هزباو ديمقراسي الرأيايو صبي بالرأيا بوليتيكاو ودبات بتزرخبن حبيرن كسرحلون كبهلن كله قديمو زلعلو حتو ولقاون غجلاون طقميو بوتا يابيو ربحيك انتا يزبليو زقدم ربحا زلو سلطان انت رخيبو لعل زخونة ديمقراسيا والرأي زوننا نحباراو سرح دما دلو زخونة مسيلو يقرب نسوز دلي بوتا انت زي رخيبو دما كالب مخنيات مهيزو كابتسم معوص عبس ارفن كسن وافر قجل لفتيرو نتزتحنس اقزا يفرس ازي دما بفلاي كابشحن شعاتا ميتن تسعان شعاتا نجو بتدقاقامي كتقبرن زي ترأيين جناون زقصل زلونيو سالساي نتاريخاو هلون مصام بوليتيكا إيرترا أبقمت بمئتاو استقرص هزباو ديمقراسياوي بوليتيكاو مدبعيو زونن ودبات زتصاوتو وترايو اتي ببروغرام درجة سفيرو زلو هزباو ديمقراسياو متكلات كابحن مفداي تمكحتاو عندرا صبيبات تحساسبان بلصاو أكايدان حراز غونه قفعات نزقربو ناي مسل حتو بصقا تقبيلو حبيرون تخبابيرون كقالس زعدميو تكباراو وعلون ننتوغن مستي او ورقت زسفره حبتا مرأياتات زطعام يكونن اتي اب ورقت زسفره هزباو ديمقراسياو بروغرام ززاربو بينو قبراو نطفتات سبيت هزباو ديمقراسياو بروغرام ززاربو دما ببينو زمسل اكايدا يزلو وننت هزباو ديمقراسياو بروغرام بمنصر علامو امززو اب هزبم اتيوم نطف منقسقاس كغبرو اي رأيون نهزباو ديمقراسياو مسمروم زمتن صروت قلصنت بحل سرح ونينوم كم تزدله مريح ترى اي تصوتون بانصار كوادا نستراتيجيكاو متكلاو علامو زي يقلقل مسوننتي نايتم كحتن صبتن عالرأياتات زي متكلاو متأثار فتيروم عبعلتاوي دحور نهلخ متصاوديا زاتولو وقت مهلاويو اتقند صقم سلازي بهزباو جرحو بحيل حساب نصلا السعر تقومتو دبات إيرترا نوشتاو بعلاو صقماتهم بزين حفنت يفتشون يقمقمون بحبار ابزو سرحم قدايات دما بحسابم بتكبارن يواسقو ابكمون تتبصيحو على تعوتا تزبي إيرترا ابقربا يزلو هلونانا خنعقب قصالنتنا خنوحس دما قدمي مسكاله مس نفسنا نتعرق بهجرات صدقوا فأبونا تابع لبتصوا قدس أبونا أنطونيوس حادش سلامة يكايروم بهايمانوتاوي ጉዳያት ትግረፍ ዝምሩሑ አቡናት ኦርቶዶክስ ተዋህዶ ቤተክርስቲያን ኤርትራ ኣብ ልዕሊ ፓትርያርኩ ብፁዕ ወቅዱስ አቡነ አንጦኒዮስ ሓድሽ ጸለመ ኣብ ምክያት ተጸሚዶም ይርከቦም
بسم توم أبونات أبي استزرق حدش نيتصلم مجلتي دحر موتتهم بهجدة فستشونو أبونا ديسقورس قدس سينودس حدش باتراريك ابن منراتو بيطلق قدس أبونا أنطونيوس انت تتعيسون نام منبرون من لاسك تصبه متصمحي ملكات أقداس الأوانا والمجلة قدس سينودس تبهيل بعصر شوعة حملة استزرق حوق الستاتات أبلع باتراريك بيطلق قدس أبونا أنطونيوس نتا أبسو وانزي كلنا أمنا الأرثوذكس توحيد بيت كريستيان نغيحل زلو متأتتاو هجدة فابتا بيت كريستيان من الشفان زعلنا متسألة ممخواني وزقلات حالتا تسأتو هجدة فابزا حلف ورهي حمشة فلست قدام دبر بيزان كامزا أسر أيرساءن وتم هجدة فلاتون بعلو أززورهم أبونات حدش باتراريك مرتو هدفا فأمو كوانتالو بطوة قدس أبونا أنطونيوس بهوته من كالو كالب باتراريك ممرات حقن سرعة بيت كريستيان مقهاسو زبل ترير تقاومو زبسح فلسطين كهناتن عابلينو هي ركاب يقول انبار اتوام حالتات سأتتا هجدف أبو قولهم زي سنفو حيدة أبونات بسم قدس سينودس أبلعنا أبونا أنطونيوسن كالوتن بجلة منافقان النابلون حيال عمتات كخصوهم تانيحهم يوم أبونا أنطونيوسن لهزبي بفيديو أبو زم حلالفو ملأغتي أبلعني يوم أبلع البيت كريستيان زوار زي مقف انددال مقلاتهم أيرسعن قبسي ريسا إيرترايت منأسي بجيغان بليبيا لإيغام قبسي نريس حنتي إيرترايت من أسي بديغان بليبيا خمزفانوت مع كانت زينا ليبيا حبيران ريسا نايتا سما زي تتقصت قول 18 عامت إيرترايت ناب إيرترا خلا آخر كاب كايرو أبي زركب زينها مستبهلو هوسبيتال تعاقيبا كوانتا نبرت سموياتو هوسبيتال ريسا حادي ليبيا ومسين وموكل إمباسي ليبيا خمزركبو أفريكان جيت استبهل مربب حبريتا الرقاقيسوم وكيل إمباس إيرترا نتريسا نخركبون أب هوسبيتال بحر مخادو نتريسا بجيغان أب ليبيا خمزفانو كفلنات كيلوم أب زغوانزي أب ليبيا أب زركب هوسبيتال ريسات إيرترايت من أسي ناب كايرو كملس ويدمه بوبينو ناب إيرترا خفانو تثبيت يقبار إيرترا استعاد واتكالات عنا عمتاوين أسات كلتين يتشح سبات نتع أقلقلوتي هبانيران መንግስቲ ኤርትራ ዝዓጽውን ብካቶሊካዊት ቤተክርስቲያን ዝእለያ ትካላት ጥዕና ዓመታዊ ንኣስታት 200,000 ሰባት ኣገልግሎት ይህባ ምንባረን ተሓቢሮም مربوب حبريتا كاتشنا أبا مسي زرعي بمتقاس أب زرقو حبريتا منقسي إرترا أبز حلف عامات شومون تتكالات عنا خاعتن كله أبز عامات زيدمان 21 تكالات كم زعات أوه الرقاقيسوم إذن بكاتوليكاويت بيتكريستيان إيرترا خم محاضرات صنها 19 تكالات عنا أبروحو قطارات إيرترا غيترفب بنات أقلقلوتات حكمنا خهبا زصنحين إذن تكالات أب عامات نأسات 200,000 حسابات حكمنا أقلقلوت كهبا مصنحن تراي زي كونه بزنون بقعتين بلوس أقلقلوتنون مسقانا زرخبا مخوانان أبا مسي زرعينا تمربب حبريتا أبزهابو مبرهي قليسوم መንግስቲ ኤርትራ ነዘናይና አገልግሎት ሕክምና ክህባት ጸንሓት ተካላት ጣዕና ዝዓጽወሉ ምክንያት ጽልዋ ኣብያተ ቤተ ክርስቲያን ኣብ ህዝቢ ንምድኻም ዝዓለሙ ምዃኑን ጠቂሶም እቲ መንግስቲ ኣብ ኦርቶዶክስ ተዋህዶ ቤተ ክርስቲያንን ብዝፍጽሞ ዘሎ ምትእትታው እታ ቤተ ክርስቲያን ኣብ ክልተ ተገሚዓ ፓትርያርክ ዝርከቦም ሓያሎ ኣቦታት ፈለስቲ ካህናት ዲያቆናትን መምህራንን ብዘይ ፍርዲ ኣሲሮም ከም ዘሎ ይፍለጥ بايت سبعة مسلات متصري قداي سبعة مسلات بلعني إيرتران حدا عامات كناواح وسينوم هيمان رايتس ويتش زركبهم حيانا تتألغت مسل دك السب نتبايت سبعة مسلات متصري قداي سبعة مسلات بلعني إيرترا نحدا عامات كناواح زوصرو السنة بحاقوس تقبلهم نقداي سبعة مسلات بإيرترا كتتصاري زقامت كجلة أبزنا حدا عامات استناوح عمامات أبتها قرن زلا كل عينة مجهاس مسلات أتصاريا كتقرب كتكاتاتلن يام مبل 4 حدم فلي وعلى بايت السبعة مسلات ودو حبرات هاجرات أبز تخيدلو اتنفل مالتي إما مزقرب هاجرات مالت سوماليا جوبيتين مس إيرترا بوليتيكا وزندنانا تمحيشي بمبال أبتو على خيزتي اللي انوسينان انتقال أوستريان بلجيمن فرنسان جرمانن نيزرلاندسن اتقداين مخبار سبعة مسلات دامبر بوليتيكا زملكتا يكونن بمبال كزتي الوسينان መንግስቲ ኤርትራ አባል ባይተ ሰብአዊ መሰላት ከውን ስለስተፈቀደሉ ዝኮነ ምግሃስ መሰላት ከም ዘየካየደን ብምስልሳል ሓያል ጎስጓስ ከካይድ ከም ጸንሐ ሂማን ራይትስ ዎች የመልከት እቲ ትካል ብተወሳኺ ኤርትራ ግቡእ ተቀባልነት ክትረክብ እንተደልያ ሰብአዊ መሰል ዜጋታታ ከተኸብር ጥራዩ ዘለዋ ድሕር ምባል ኣብዚ ዝቕፅል ዓመት ምስ ፍልይቲ ልእኽቲ ውድብ ሕቡራት ሃገራት ክትተሓባበር ፀዊዑም
ኣብቲ ዋዕላ ሓያሎ ሃገራት ቤት መንግስቲ ኤርትራ ምስ ጎረባብቲ ሃገራት ዘካየዶ ዘሎ ናይ ምሰል ፖለቲካዊ ምውስዋሳትን ዲፕሎማስያዊ ፀዋታን ተደናጊረን ኣንጻርቲ መንግስቲ ዝነበረን መርገጽ ክቕይራ እየን ተራእየን። እንተኾነ ሓያሎ ኤርትራውያንን ወጻእተኛታትን ተጣበቕቲ ድሕሪ ዘካየድዎ ጻዕሪ ከምኡውን ገለ ሃገራት ኤውሮጳ ፖለቲካዊ ዝምድና ምስ ጎረባብቲ ሃገራትን ምኽባር መሰል ዜጋታትን በበይኖም ምዃኖም ብምንጻር ኣብ ልዕሊ መንግስቲ ኤርትራ ጽዑቕ ምክትታል ክግበር ተወሲኑ። መንግስቲ ኤርትራ ናይ ፖለቲካን ሕልናን እሱራትን ናጻ ኸውፅእ ሃገራዊ ኣገልግሎት ገደብ ግዜ ክግበረሉ ከምኡውን ስርዓተ ሕጊ ክነግስን ነቲ ዝፈረመሉ ውዕላት ውድብ ሕብራት ሃገራት ከኽብርን እዩ ጻውዒት ዝግበረሉ ዘሎ። እዚ ድምፅኹም ድምፂ ሰልፊ ናህዳ ኤርትራ እዩ። ዳግማይ ሰላምታ ናይ ብፅሕኩም ክቡራት ሰማዕትና ቅድሚ ቁሩብ ደቃይቕ ዜና ክሰምዑ ፀኒሕኩም ስዒቡ ድማ ካብ ዝሓለፈ ቀዳም ዝቐፀለን ሰልፊ ናህዳ ኤርትራ መሰረታዊ ረቑሒታት ንሰልፋዊ ንቕሓት ዝብል ጽሑፍ ራብዓይ ክፋል ንሎሚ ሒዝናልኩም ቀሪብና ኣለና። ሰናይ ምክትታል። ዲሞክራሲያዊ ምሕደራ ዲሞክራሲያዊ ምሕደራ ክበሃል እንከሎም መንግስቲ ካብ ህዝቢ ዝርከብ ንህዝቢ ዘገልግል ማለት እዩ። ኣብዚ ዲሞክራሲያዊ ስርዓት ምሕደራ ድማ ዜጋታት ብኣተሓሳስብኦምን ብድልየቶምን ኣፈላላይ ከም ዘለዎም ብዝግባእ ተረዲኦም ናይ ካልኦት ሓሳብን ኣረኣያን የኽብሩ። ዘይምርድዳእ ብዘተን ሰላማዊ መንገድን ብምክብባርን ብምትእማንን ይፍትሑ። ናይ ዜጋታት ሰብኣዊ ዲሞክራሲያዊ ኢኮኖሚያዊ ፖለቲካዊ መሰላት የኽብሩ። ኣድላይነት ዲሞክራሲያዊ ስርዓት ድማ ንዝኾነት ሃገርን ህዝብን ኣገዳሲ ባእታ እዩ። ብፍላይ ከም በዓል ኤርትራ ዝኣመሰላ ብሰንኪ ተደጋጋሚ መግዛእትን ዘቤታዊ ባርነትን ህዝብን ሃገርን ኣብ ድሕረት ዝርከባ ሃገራት ንብሩህ መጻእን ዲሞክራሲያዊ ስርዓት ዓብይ እጃም ይህልዎ ኢልና ንኣምን። ምክንያቱም ኣብ ዲሞክራሲያዊ ስርዓት ስልጣኑ ዝተሓፅረ ዲሞክራሲያዊ ስርዓት ምህናፅ ስለ ዝሕግዝ ናይ ዜጋታት ሰብኣውን ፖለቲካውን ማሕበራውን ኢኮኖሚያውን መሰል ክኸብሩ ስለ ዝገብር ኣብ መንጎ ህዝብታት ዝለዓሉ ጎንፅታት ስለ ዝፈትሕ ምዕባለ ህዝብን ሃገርን ንምቅልጣፍ ጥጡሕ ምምሕዳር ስለ ዘንግስ ናይ ብሄራትን ህዝብታትን ረብሓ ንምርግጋጽ ስለ ዝሕግዝን በዚኦምን ካልኦትን መሰላትን ምርኩስ ብምግባር ዜጋታት ኣብ ሃገሮም ብሓርነት ክነብሩ ስለ ዝኽእሉን ኣምራት ዲሞክራሲያዊ ንጥፈታት ዲሞክራሲ ናይ ገዛእ ርእሱ ዝኾነ መምርሒታት ኣለዎም። እዚ ማለት ዲሞክራሲ ከመይ ተግባራዊ ክኸውን ኣለዎም ዝገልጽ መምርሒ ማለት እዩ። ክንዚ ድማ ዲሞክራሲ ናይ ገዛእ ርእሱ ኣተገባብራ መምርሒ ኣለዎም። ንሶም ድማ ልዕልነት ህዝቢ ልዕልነት ህዝቢ ዲሞክራሲያዊ ብዝግባእ ተተግቢሩ ክበሃል እንተኾይኑ ናይ ህዝቢ ሓሳብን ድልየትን ድምፅን ማእከሉ እንተሰሪሑ እዩ። ልዕልነት ሕጊ ኣብ ዲሞክራሲያዊ ስርዓት ዝኾነ ዜጋ ንሕገ መንግስቲ ተገዛኣይ ናይ ምዃን ግዴታ ኣለዎም። ተሓታትነት ዜጋታት ኣብ ዲሞክራሲያዊ ስርዓት ምሕደራም ንኹሉ ጉለታቶም ብሕጊ ተሓታቲ ክኾኑ ግዴታ ኣለዎም። ብሕጊ ዝፈቐዶ መሰረት ድማ ክምልሱ ግዴታ ኣለዎም። ምፍልላይ ሃይማኖትን መንግስትን ዲሞክራሲያዊ ስርዓት ኣብ ዘለወን ሃገራት ሃይማኖት ኣብ መንግስቲ ኢዳ ይእቱን። ብኣንጻሩ ድማ መንግስቲ ኣብ ውሳኔታት ሃይማኖት ብፍጹም ኢድ ክእቱ የብሉን። ግሉጽነት ኣብ ዲሞክራሲያዊ ስርዓት ዝውሰኑ ውሳኔታት ኩሎም ግሉጽነት መሰረት ዝገበሩ ክኾኑ ይግባእ። ምክንያቱም ግሉጽነት ኣብ ዘለዎ ኣሰራርሓም ኣድልዎ ኣይርከብን ስለ ዝኾነ ማለት እዩ። ምክብባር ኣብ መብዛሕትኡ ሃገራት ዓለምና ዝተፈላለየ ብሄረሰብ ሃይማኖት ዓልየት ወዘተ ብሓባር ኣብ ሓደ ሃገር ምህላዎም ዝፍለጥ ኮይኖም እዞም ኣህዛብ እዚኣቶም ኣብ ሓንቲ ሃገር ንቐጻሊ ሰላም ምርጋዕን ብምውሓስ ክነብሩ ብማዕርነትን ምክኣልን ምክባርን ክህልዎም ዲሞክራሲያዊ ስርዓት የገድድ። ብኣብዝሓ ድምፂ ምቕያድ ተሳትፎ ህዝቢ ኣብ ዲሞክራሲያዊ ምሕደራ ተሳትፎ ህዝብታት
ኣብ ዲሞክራሲያዊ ምሕደራም ብኽልተ መንገዲ ኮይኖም ንሶም ድማ ቀዳማይ ቀጥታዊ ዲሞክራሲያዊ ተሳታፍነት እዮም። እቲ ቀዳማይ ቀጥታዊ ዲሞክራሲያዊ ተሳታፍነት፣ እቲ ካልኣይ ድማ ውክልናዊ ዲሞክራሲያዊ ተሳታፍነት ተባሂሎም ይግለጹ። ንሶም ድማ እቲ ቀዳማይ ቀጥታዊ ተሳታፍነት እዚ ዓይነት ተሳታፍነት እዚ ህዝቢ ብቐጥታ ድምፁ ብምሃብ ውሳኔታት ዝህበሉ ከይዲ እዮም። እዚ ዓይነት ተሳታፍነት እዚ ብብዙሕ ዝረአ ዝነበረን ኣብ ጥንቲ ዘበን ኮይኖም ኣብዚ ኩሉ ዜጋ ድምፂ ኣብ ምርጫም ኣብ ኣኼባ ብምሃብ ይሳተፍ ማለት እዮም። እቲ ካልኣይ ድማ ውክልናዊ ዲሞክራሲያዊ ተሳትፎ ዝበሃል ድማ ኣብዚ ዘመናዊ ዓለም ኣብ መብዛሕትኡ ሃገራት ዝስራሓሉ ዘሎ ኮይኖም ኣብዚ ስርዓት ዲሞክራሲ እዚ ዜጋታት ተወከልቶም ብምምራፅ ፖለቲካዊ፣ ኢኮኖሚያዊ፣ ማሕበራውን መሰሎም ብተወከልቶም ንምኽባር ዝሰርሕሉ ኣሰራርሓ እዮም። ዓይነት መንነት ሃገራዊ ዜግነት ብትውልዲ ዝመጽእ ከም ዓልየት ኣውራጃን ዓድን ብወለንታ ዝመጽእ ከም ፖለቲካዊ መንነት ወይ ንዝኾነ ማሕበራዊ ውድብ ወይ ንዝኾነ ዝተፈላለዩ ረብሓታት ዘገልግል ዝኾነ ዜጋ ዝጽንበረሉ ጉጅለ ወይ ውድብ ሰልፊ ምስ ዝምባልኡን ድልየቱን ብዝቃበ መንገዲ ባዕሉ ስለ ዝሓርዮም ነዚ ወለንታዊ መንነት እንትማዕ ዘምዕብልን ዝዓብን ብንቕሓትን ስልጠናን እዮም። ደረጃታት መንነት ኣብ ክልተ ነጥብታት ዘተኮረ እዮም። ወልቃዊ ድልየት እዚ ማለት መታኑሪ ክኸውን ኣብ ከምዚ ዝበለ ጉጅለ ወይ ሕብረተሰብ ወይ ማሕበር ጸሓፍቲ ወይ ማሕበር ጋዜጠኛታት እጽንበር ምባል። ውልቃዊ ዕግበት እዚ ድማ ዝኾነ ሰብ ምእንቲ ትጽንበረሉ ማሕበራዊ ኣካል ማለት ውድብ፣ ስድራ ቤት ምእንቲ መትከላቱን ረብሓ ካልኦትን ውልቃዊ ህይወቱ ረሲዑም ብህይወቱ መስዋዕቲ ምኽፋል እዮም። ተረድኦ ሰልፊ ስነ ፍልጠት ምሕደራም ንፖለቲካዊ ሰልፊ ክገልጸን ከሎም ነገራውን ሞራላውን ረብሓታትን ክብርን ንምርካብ ንውልቀ ሰባት ዝሓቆፈ ትካል ይብሎም። እዚ ድማ በርጌሳዊ ጠባይ ሒዞም ኣብ ፖለቲካዊ፣ ቁጠባዊ፣ ማሕበራዊ መዳያት ንዝነጥፉ የጠቃልል። ስለዚ ካብዚ ኣገላልጻ እዚ ከም እንርድኦም ሰልፊ ማለት እኩባት ሰባት ዝሓቆፈ ኣብ ዝተፈላለዩ ዓውድታት ጠቕምታት ንምርግጋጽ ዝዓለመ ትካል እዮም። ሰልፊ ዝበሃለሉ ድማ ኣብ ውሽጢ ትካል ናይ ግዴታታት ምውዳብን ምምቃልን ባህሪ ስለ ዘለዎ እዮም። ውድብ ኣሰራርሓ ዝሰርሕ ክሊ እዮም። ሌላ ሰልፊ ከም ውድብ ናይ ሰልፊ ሌላም ኣብ ትሕቲ ተረድኦ ውድብ ዝጥቀስ እኳ እንተኾነ ከከም ዝተፈላለዩ ኣይዲዮሎጂታት ብዙሕ ናይ ሰልፊ ሌላ ንረክብ። ብሓፈሽኡ ግን ንዝተወሰነ ፖለቲካዊ ዕላማታትን ኣይዲዮሎጂን ወይ ሓበራዊ ረብሓታትን ዝኣምኑን ዕላማታቶም ንምዕዋድ ድማ ዝተወሰነ ኣገባብን መሳርሒታትን ንምጥቃም ዝተሰማምዑ ሰባት ዝሓቆፈ ውድብ እዮም። ንጥፈታት ፖለቲካዊ ሰልፊ ፖለቲካዊ ሰልፊ ዘስዕብ ኣገደስቲ ኣገልግሎታት ይገብር። ቀዳማይ ስሩዕ ሰልፋዊ ህይወት ሰልፍታት ሓደ ካብቲ ውሕስነት ሓርነት ህዝቢ እዮም። ንህዝቢ ኣብ ዝተፈላለዩ ደረጃታት ኣገልግሎት ምግልጋል ሓደ ካብቲ ኣገባብ ውድድር እዮም። ዝተፈላለዩ ደረጃታት ሓላፍነት ንምስካም ፖለቲካዊ ብቕዓታት ዝጥርነፍ ኣገባብ እዩ። ዝተፈላለዩ ደረጃታት ሓላፍነት ንምስካም ፖለቲካዊ ብቕዓታት ዝጥርነፍ ኣገባብ እዩ። ከምኡውን ዜጋታት ዘነቓቕሕ ሓፈሻዊ ጉዳያት ቀጻሊ ትኹረት ንምርካብ ዝጉስጉስን ሓላፍነት ንኽስከሙ ዝደርኽን ኣገባብ እዮም። ክልተን ስነ ሓሳብን ሰልፊ ንስምዒታትን መንነትን ማሕበራዊ ጉጅለ ፊኣም ወይ ዝተወሰኑ ጉጅለታት ንምልዕዓል ዓብዪ ግደ ኣለዎም። ንምሉእ ህዝቢ ዝውክል ምስ ዝኸውን ድማ ዝያዳ ኣገዳስነት ኣለዎም። ዜጋታት ብሃገርን ሉልያት መራሕቱን መሪሕነቱን ኣብ ኣድላይ መንገዲ ዝኸይድ ፖለቲካዊ ኣገባብን ከም ዝኣምኑ ይገብር። ኣድላይነት ሃገራዊ ሓድነትን ናጽነትን ቁጠባዊ ዕብየትን ከም ዝጐልሕ ይገብር። ሰለስተን ፖለቲካዊ ሰልፊ ንህዝቢ ፖለቲካውን ቁጠባውን
ማሕበራውን ሓበሬታታት ይህብ ኣካይዳ መንግስቱን ይቆጻጸር ረቋሒታት ተዓዋትነት ፖለቲካዊ ሰልፊ ሓደም ምልአተ ስነ ሓሳብን ንጹርነትን መርሓን ክልተም ኣብ ስነ ሓሳብን ብቑዕ ኣመሓዳሪ ካድርን ምምርኳስ ሰለስተም ዕላማታት ንምዕዋት ኣድላይ ኣገባብ ምንጻር ረቋሒታት ተዓዋትነት ፖለቲካዊ ሰልፊ ሓደም ምልአተ ስነ ሓሳብን ንጹርነትን መርሓን ክልተም ኣብ ስነ ሓሳብን ብቑዕ ኣመሓዳሪ ካድርን ምምርኳስ ሰለስተም ዕላማታት ንምዕዋት ኣድላይ ኣገባብ ምንጻር ኣርባዕተም ዝተማልአ ስትራቴጂካዊ ውጥን ኣርባዕተም ዝተማልአ ስትራቴጂያዊ ውጥን ሓሙሽተ እኹል ምወላም ሌላ ውደባም ወይ ኣብ ህዝባውን ማሕበራውን መትከላት ዕላማታት ክፍልታት እዝን ቁፅራትን ናይ ሰልፊ እምነት ንመትከልን ዕላማን ወይ ንስነ ሓሳብ ምፍታውን ምድጋፍን ምኹራዕን እዮም ውድባዊ ምእዙዝነት ማለት ዝኾነ ኣባል ሰልፊ ምስ ዕላማታትን ነቲ ዕላማታት ንምርግጋጽ ዘካይዶም ግዴታን ምትእስሳር ከም ዘለዎም ክስምዖ ምዃኑ እዮም ስነ ምግባር ኣባል ካብቲ ክኸውን እትጽበዮም ንላዕሊ ይኸውን እዮም ምኽንያቱም ኣባል ንዕላማታት ሰልፊ ምዕዋትን ቀጻልነትን ንምርግጋጽን ተወሳኺ ሓላፍነት ንምስካም ብወለንትኡም ካብ ግዜኡን ንዋቱን ንሰልፊ ብምሃብ ንመስዋእቲ ቁሩብ ከም ዝኸውን ይገብሮም ካብዚ ዝተጠቕሰም ኣብ መንጎ ተረድኦ እምነትን መንነትን ምትእስሳር ከም ዘሎ የርእየና መንነት ናይ ዝተወሰነ ምጽምባር ዝምድናን ኣሰራርሓ ዕዮን ክኸውን ከሎም እምነት ድማ ናይ ስነ ሓሳብን መትከልን ዕላማን ሙሉእ ድልየትን ደገፍን ኩርዓትን ምዃኑ የብርሃልና ኣብ ኣስመራ ብኹበን ዝዕደል ዝነበረ ክልተ ባኒ ናብ ሓደ ወሪዱ ከም ዘሎ ተገሊጾም ኣብ ኣስመራ ብኹበን ዝዕደል ዝነበረ ክልተ ባኒ ናብ ሓደ ወሪዱ ከም ዘሎ ተሓቢሮም ኣብ ኣስመራ ምስ ምኽፋት ዶባት ኤርትራን ኢትዮጵያን ዋግኡ ተረጋጊኡ ጸንሐም ባኒ እንዳተሰኣነ ይመጽእ ከም ዘሎ ተገሊጹሎም ስርዓት ግዳፍ ብኩፖን ንሓደ ሰብ ክልተ ባኒ ክዕድል እኳ እንተጸንሐም ኣብዚ እዋን እዚ ብሰንኪ ተራእዩ ዘሎ ስነት ናብ ሓደ ኣውሪድዎ ይርከብ ብዘይካዚ ዋጋ ሓደ ባኒ ብኩፖን ሓደ ናቕፋን 25 ሳንቲምን ዝነበረ ናብ ሓደ ናቕፋን 50 ሳንቲምን ምድያቡ ነዚ ሓበሬታ ዝለኣኹ ምንጭታት ኣገንዚቦም ኣለዉ ጠንቂ ናይ ዝረአ ዘሎ ዋሕዲ ወነንቲ ትካላት ሕብስቲ ብንግዳዊ ትካል ህግደፍ ክዕደለን ጸንሐ ፊኖም ብፍርቂ ምጉዳል እዩ ተባሂሎም ዋጋታት ከም ባንን ፓስታን ዝኣመሰለ መሰረታዊ ምግብታት ናይ ህንፃ ኣቑሑትን ምስ ምኽፋት ዶባት ኤርትራን ኢትዮጵያን ተረጋጊኡ ምንባሩ ይፍለጥ እንተኾነ እቲ ዶባት ደጊሙ ድሕሪ ምዕፃው ዋጋታት ናብ ዝነበሮ ክምለስን ኣብ ዕዳጋ ድማ ክሰኣንን ይረአሎም ባይቶ ሰብኣዊ መሰላት ምጽራይ ጉዳይ ሰብኣዊ መሰላት ኣብ ልዕሊ ኤርትራ ንሓደ ዓመት ክነዋሕ ወሲኖም ሂዩማን ራይትስ ዎች ዝርከቦም ሓያሎ ተጣበቕቲ መሰላት ደቂ ሰብ ነቲ ባይቶ ሰብኣዊ መሰላት ምጽራይ ጉዳይ ሰብኣዊ መሰላት ኣብ ልዕሊ ኤርትራ ንሓደ ዓመት ክነዋሕ ዝወሰዶ ውሳኔ ብሓጎስ ተቐቢሎሞም ንጉዳይ ሰብኣዊ መሰላት ኣብ ኤርትራ ክተጻሪ ዝቆመት ጉጅለም ኣብዚ ንሓደ ዓመት ዝተናውሐ ዕማማታም ኣብቲ ሃገር ንዘሎ ኩሉ ዓይነት ምግሃፍ መሰላት ኣጻርያ ክተቕርብን ክትከታተልን እያ መበል 41 ፍሉይ ዋዕላ ባይቶ ሰብኣዊ መሰላት ውድብ ሕራት ሃገራት ኣብ ዝተኻየደሉ እተን ፈለማ ነቲ እማመ ዘቕረባ ሃገራት ማለት ሶማልን ጅቡትን ምስ ኤርትራ ፖለቲካዊ ዝምድናና ተመሓይሹ ብምባል ኣብቲ ዋዕላ ከይተዛተየሉ እየን ወሲነን እንተኾነ ኣውስትራልያ ኦስትሪያም ቤልጅየም ፍራንሳም ጀርመንን ኔዘርላንድን እቲ ጉዳይ ንምኽባር ሰብኣዊ መሰላት ዳ እምበር ንፖለቲካዊ ዝምልከት ኣይኮነን ብምባል ክዛተየሉ ወሲነን ኣለዋ ስርዓት ግዳፍ ኣባል ባይቶ ሰብኣዊ መሰላት ክኸውን ስለዝተፈቕደሉ ዝኾነ ምክሃፍ መሰላት ከም ዘካየደ ብምምሳል ሓያል ጎስጓስ ከካይድ ከም ጸንሐም ሂዩማን ራይትስ ዎች የመልክት እቲ ትካል ብተወሳኺ ኤርትራ ግቡእ ተቐባልነት ክትረክብ እንተደልያም ሰብኣዊ መሰል ዜጋታት ክተኽብር ጥራይ እዩ ዘለዋ ድሕሪ ምባል
ኣብ ዝቐጽል ዓመት ምስ ፍልይቲ ልእኽቲ ውድብ ሕቡራት ሃገራት ክትተሓባበር ጸዊዖም ኣብቲ ዋዕላ ሓያሎ ሃገራት በቲ ስርዓት ግደፍ ምስ ጎረባብቲ ሃገራት ዘካይዶ ዘሎም ናይ የምሰል ፖለቲካዊ ምውስዋሳትን ዲፕሎማሲያዊ ጸወታን ተደናጊረን ኣንጻርቲ መንግስቲ ዝነበረን መርገጺ ክቕይራየን ተራእየን እንተኾነ ሓያሎ ኤርትራውያን ወጻእተኛታትን ተጣበቕቲ ድሕሪ ዘካየድዎ ጻዕሪ ከምኡውን ገለ ሃገራት ኤውሮጳ ፖለቲካዊ ዝምድና ምስ ጎረባብቲ ሃገራት ምኽባር መሰል ዜጋታት በበይኖም ምዃኑ ብምንጻር ኣብ ልዕሊ ስርዓት ግደፍ ጽዑቕ ምክትታል ክግበር ተወሲኖም መንግስቲ ግደፍ ናይ ፖለቲካን ሕልናን ዕሱራት ነጻ ከውፅእ ሃገራዊ ኣገልግሎት ገደብ ግዜ ክገብረሉ ከምኡውን ስርዓት ሕጊ ክነግስን ነቲ ዝፈረመሉ ውዕላት ውድብ ሕቡራት ሃገራት ከኸብርን እዩ ጻውዒት ዝግበረሉ ዘሎ ብጉጉይ መንነት ኣብ ቤት ማእሰርቲ ኢጣልያ ጸንሐን ኤርትራዊ መድሃነ ተስፋ ማርያም ነጻ ወፂኡ ብጉጉይ መንነት ኣብ ቤት ማእሰርቲ ኢጣልያ ጸንሐን ኤርትራዊ መድሃነ ተስፋ ማርያም ነጻ ወፂሎም ቤት ፍርዲ ፓላራሞ ብዓርቢ 12 ሓምለም ኣብ ዝወዓለ መጋባእያ መንእሰይ መድሃነ ብዘይ ሕጋዊ ምስጋር ደቂ ሰብ ዝተኸሰሰሉ ጉዳይ ብጌጋ መንነት ምዃኑ ወሲኖም መድሃነ ተስፋ ማርያም ብዕለት 24 ጉንበት 2016 ኣብ ሱዳን ኣብ ትሕቲ ቀይዲ ኣብ ዝኣተወሉ ሓይልታት ጸጥታ ሱዳን ሃገራዊ ምክልኻል ገበን ብሪጣንያን ዕውት ስርሒት ብዝበልዎ ብሓባር እዮም ሒዞሞም ብ2016 ናብ ማዕከናት ዜና ኣብ ዘቐረበሉ መንግስታት ኢጣልያን ብሪጣንያን ንሓደ ብኸቢድ ገበን ዘሕትት ኣብ ዓለም ካብቶም ቀንዲ ተደለይቲ ሰባት ገይሮም እዮም ጠቂኖሞም ተጣበቕቲ መሰላት ኣብ ወጻኢ ዝርከቡ ኤርትራውያን ወጻእተኛታት መሓዙት ኤርትራም ስድራ ቤቱን ጠበቑኡን ንዓመታት ብዘካየድዎ ጻዕሪ ኣማኢት መርትዖታት ክቐርብ ክኢሉ እዩ እንተኾነ ብኣንጻር ኩሉ እቲ ክቐርብ ጸንሐ መርትዖታት ኣኽባር ሕጊ ኢጣልያም ንኹሉ ጸማም እዝኒ ብምሃብ ንመድሃነ ተስፋ ማርያም ናይ 14 ዓመት ማእሰርቲ ክብየነሉ እዩ ክጽዕር ጸኒሖም ቤት ፍርዲ ኢጣልያ ነዚ መድሃነ ተስፋ ማርያም ዝተኸሰሰሉ ጉዳይ ነጺጉ ብኻልእ ማለት ንቤተሰብካም ናብ ሊብያ ክሰግር ሓጊዝካ ዝብል ክሲ እኳ እንተቕረብሉ መድሃነ ድሮ ን3 ዓመታት ኣብ ቤት ማእሰርቲ ስለ ጸንሐም ብቕጽበት ነጻ ክወፅእ ወሲኑሎም ድሕሪ እቲ ህይወት ልዕሊ 360 ኤርትራውያን ዘህለቐ ዘስካሕክሕ ፍጻሜ ላምፕዶዛም 2013 ጉጅለ ኣኽበርቲ ሕጊ ኢጣልያም ኣሰጋገርቲ ደቂ ሰብ ንምህዳን ብዝጀመርዎ መጽናዕቲ ኣብቲ ጉዳይ ቀንዲ ተሓታቲ ዝበልዎም ንመድሃነ ይሕደጎ መርኢድዮም ኣብ ዒላማ ኣእትዮሞም ምስ መድሃነ ተስፋ ማርያም ግና ብዘይካ ናይ ስም ምምስሳል ካልእ ዝረኸቦ ኣይነበረን መድሃነ ተስፋ ማርያም ሒደት ሰዓታት ኣብ ትሕቲ ቀይዲ ድሕሪ ምእታው ጀሚሮም ናይቲ ቀንዲ ኣሰጋጋሪ ማለት መድሃነ ይሕደጎ ግዳያት ቃል ምስክርነቶም ብምሃብ ብጌጋ ካልእ ሰብ ተታሒዙ ከም ዘለዮም መስኪሮም ብፍሉይ ሓለዋ ኢጣልያ ኣብ ዝኣተወሉ እዋን ካብ ናይ ዲኤንኤ ጀሚሩ ክሳብቲ ኣሎ ዝበሃል ዘበናዊ ናይ ድምፂ መለለዪ መሳርሒታት ብምጥቃም ክፈልይዎም ፈቲኖም እዮም ኩሉ ከዓ ብጌጋ ከም ዝተታሕዘ ዘመልክት እዩ ነይሩ እንተኾነ ኣኽባር ሕጊ ኢጣልያም ከም ናይ ውልቁ ፍሽለት ስለ ዝረኣዮም ክሳብ ናይ መወዳእታ ደቂቕ ንመድሃነ ተስፋ ማርያም ገበነኛ ከምስሎ ስዒሩ እዩ ኣብ ወጻኢ ዝርከቡ ኤርትራውያን መንእሰይ መድሃነ ነጻ ክወፅእ ካብ ፌርማታት ምእካብ ጀሚሩ ክሳብ ኣብ በበይኑ ከተማታት ሰላማዊ ሰልፊ ብምድላው ፍትሕን መድሃነ ብምባል ቃሎም ኣስሚዖም እዮም ቤተሰብ መድሃነ ተስፋ ማርያም ኣብቲ ብዓርቢ 12 ሓምለ ዝወዓለ መጋባእያ ናጻ ምውፅኡ ከም ዝተሓጐሱ እኳ እንተገለጹ ናይቲ ብጌጋ ዝተኣስሮ ካሕሳ ክኽፈሉ ኣኽባር ሕጊ ከዓ ብኸቢድ ገበን ዝድለይ ውልቀ ሰብ ሒዝና ኢሎም ንሓደ ንጹህ ሰብ ክጥቅኑ ምፍታኖም ምርመራ ክግበረሎም ሓቲቶም ኣለዉ ከም ዝዝከር ሮድዮ እረናም ተኸታታሊ መደባት ብምክያድ ምስ ቤተሰብን መቕረብን ብምዝራብ ንግዳያት ናይቲ ቀንዲ ተሓታቲ መድሃነ ይሕደጎ ብምርካብ ንጉዳይ መድሃነ ተስፋ ማርያም ክትከታተሎ ጸኒሓ እያ ክልተ ኤርትራውያን ናብ ቤልጅየም ክሰግሩ ክብሉም ናብ ሓደ ናይ ኒውክሌር ቀጽሪ ከም ዝኣተው ተገሊጾም ክልተ ኤርትራውያን ስደተኛታት ካብ ኢጣልያ ናብ ቤልጅየም ክሰግሩ ኣብ ዝፈተነሉ እዋን ናብ ሓደ ናይ ኒውክሌር ቀጽሪ ስለ ዝኣተው ኣብ ትሕቲ ቀይዲ ውዒሎም ኣለዉ ክልተ ኤርትራውያን ስደተኛታት
ካብ ኢጣልያ ናብ ቤልጅየም ክሰግሩ ኣብ ዝፈተነሉ እዋን ናብ ሓደ ናይ ኒውክሌር ቀጽሪ ስለ ዝኣተው ኣብ ትሕቲ ቀይዲ ውዒሎም እቶም ስሞም ዘይተገልጸ ኤርትራውያን ካብ ኢጣልያ ተበጊሶም ናብ ቤልጅየም ተመርሕ ዝነበረት ዓባይ ናይ ጽዕነት መኪና ተሓቢኦም ጉዕዞ ድሕሪ ምጅማሮም መራሕ መኪና ኣብ ደቡባዊ ምዕራብ ፍራንሳ ደው ምስ በለም ብንጉ ማዕጾ ክኽፈተሎም ክኩሕኩሑ ጀሚሮም እዮም እንተኾነ እታ ናይ ጽዕነት መኪና ብሓደ ከቢድ ሓለዋ ዝግበረሉ ናይ ኒውክሌር ትካል ኣቑሑ ክትራገፍ ደው ብምባላም ሰራዊት ፍራንሳ ኣኽቢቦም ነቶም ኤርትራውያን ኣብ ትሕቲ ቀይዲ ከም ዘእተውዎም ፍራንስ ብሉ ካብታ ከተማ ሓቢሩሎም እቶም ብሰሉስ 9 ሓምለ ዝተቐየዱ ኤርትራውያን ነቲ ሓደ ካብ ግዝኣተ ፍራንሳ ክወፅእ ክበየነሉ ከሎም ነቲ ትሕቲ ዕድመ ግና ኣብ ትሕቲ ኣለይቲ ኮይኑ ጉዳዩ ከም ዝከታተል ተገይሩሎም ኣብ ተመሳሳሊ ዜና 5 ኤርትራውያን ካብ ኢትዮጵያ ብመንገዲ ሞያሌ ኣቢሎም ናብ ኬንያ ክኣቱ ኣብ ዝፈተኑሉ እዋን ብፖሊስ ኬንያ ተታሒዞም ኣለዉ ምስቶም 5 ኤርትራውያን 2 ትሕቲ ዕድመ ቆልዑ ከም ዝነበሩ ዝሓበረ ፖሊስ ኬንያ ብዘይሕጋዊ መንገዲ ደው ጥሒሶም ብምእታዎም ኣብ ቅድሚ ሕጊ ክቐርቡ ክሲ ክምስል ከሎም ምዃኑ ሓቢሩሎም እዚ ድሕሪ ዕርቀ ሰላም ኢትዮጵያን ኤርትራን ብሓድሽ ማዕበል ዝጀመረ ስደት ኤርትራውያን መናእሰያት ብፍላይ ኣብ ልዕሊ ትሕቲ ዕድመ ህፃናት ከቢድ ሓደጋ ይስዕብ ከም ዘሎም ብተደጋጋሚ ክግለጽ ጸኒሑ እዩ ጠንቂ ድኽመታት ህዝባዊ ቃልስና ብኩራት ናይ ድልድል መሪሑ ድብዩ ህዝባዊ ቃልስና ኣብ መስርሕ ሰላማዊ ፖለቲካዊ ቃልሲ ይኹን ዕጥቃዊ ቃልሲ ዝሓለፎም መስርሓት ህዝባዊ ዲሞክራሲያዊ ድልድል መሪሕ ውድብ ክውንን ብዘይምኽኣሉ ብዝተፈላለዩ ናይ ድሕረት ጸገማትን ፖለቲካዊ ድኽመታትን እናተሰቀየ ከም ዝመጸ ታሪኻዊ ሓቂ እዩ ካብዚ ድኽመታትን ጸገማትን እዚ ዝብገስ ድማ ተቃለስቲ ውድባትና ኣብ ዘይመሰረታዊ ፖለቲካዊ እምነትን ካልኣዊ ፍልልያትን ተጸሚዱ ናብ ሕድሕድ ምንጽጻግን ዘይምትእምማንን ጎንጻዊ ምትህርራምን እናተሳጥሐ ብዙሕ ህይወት ናይ ውጽዓት ተቃለስቲ ንብረትን ወርቃዊ ናይ ቃልሲ ግዜና ኣጥፊኡን ኣባኺኑን እዩ ኣብዚ ግዜ እዚ ህዝባዊ ቃልስና ዘሕልፎ ዘሎ ኩሉ መድያዊ ፖለቲካዊ ብድሆታትን ድኽመታትን ድማ ከም ናቱ ሳዕብየንን መቐጸልታን ተገይሩ ክውሰድ ዝከኣል እዩ ምክንያቱ ኣብዚ ዘለናዮ መድረክ ብኩራት ናይ ኣላይ ተራ ዝፃወት መሪሕ ህዝባዊ ዲሞክራሲያዊ ውድብ ክምለስ ስለዘይተኻእለ ስለዝኾነ ህዝባዊ ቃልስና ብብዙሕ ዝዓይነቱ ድኽመታትን ጸገማትን እናተፈተነ ኣብዚ ውህድን ዘይድማዕን ኩነታት ናይ ቃልሲ ኮይኑ ክዋሳእ ምግዳዱ ናይ ዝብኩራት እዚ ጭቡጥ ኣብነትን መግለጽን እዩ እዚ ሓቂ እዚ ከምዚ ኢሉ እናሃለወ ግን ኣብዚ ግዜ እዚ ኣብ ህዝባዊ ቃልስና ህዝባዊ ዕላማታት ዝጨበጡን ብዓቕሙ ናብ ቃልሲ ዝዋስኡን ዲሞክራሲያዊ ውድባት የለውን ማለት ኣይኮነን ኣለዉ እዮም እንተኾነ ግን ኣተሃናንውኦም ናይ ቃልሲ ኣበርክቶኦምን ኣብ ርእስቲ ብዝተፈላለዩ ወድዓውያን ባዕላውን ጸገማትን ድኽመታትን ዝሰቀይዎ ዓቕሞም እውን ትሑት ብምዃኑ ናይ ቃልሲ ተርኦም ብዘይምዕባዩ ጽልውኦም ኣብ ደንቢ ተቃውሞን ሓፋሽ ተቃለስቲ ህዝብታትን ምንኣሱ ዝፈጠሮ ምኽንያታት ምስቲ ህዝባዊ ዲሞክራሲያዊ ዕላማታት ጸኒዕካ ኣብ ምቅላስ ዘጋጥሙ ምልስላሳትን ዓንቀፍትን ተደሚሮም ናይ መሪሕ ጸላውን ኣላይን ተራ ክጻወቱ ኣብ ዝኽእሎም ኩነታት ዘይምብጽሖምን ዘይምህላዎምን ናይ ህዝባዊ ዲሞክራሲያዊ መርሕ ውድብ ብኩራት ሕጁን ኣብ ህዝባዊ ቃልስና ህልውን ኣሰቃይን ኮይኑ ዝርከብ እዩ ዘሎ እዚ ሚዛን እዚ ሓቂ ስለዝኾነ ድማ ህዝባዊ ቃልስና ተቃለስቲ ሓይልታቱ ብግቡእ ወዲቡ ኣተኣማሚኑን ኣዋሃይዱን አንጻር ናይ ሓባር ጸላኢ ማለት ህግደፍ ትርጉም ዘለዎ ኣድማዕ ቃልሲ ብምክያድ ህዝብን ሃገርን ኣብ ምድሓንን ዲሞክራሲያዊ ለውጢ ኣብ ምትእትታውን እናተጸገመ ሓይል ደንቢ ተቃውሞና ብሓፈሻ ስትራቴጂካዊ ኣገባብ ቃልሲ ብብቕዓት ምክያድ እናተጸገመ ኣብ መዓልታውን ኩነታት ስራሓት ምክያድ ተጸሚዱ ናይ ቃልሲ ኣድማዕነቱን ጽልዋታቱን ኣብ ዝደኸመን ዝተሓተን ደረጃ ኮይኑ እናተለሓሓጸ ትሑት ናይ ቃልሲ ኣስተዋጽኦ ኸበርክት ኣብ ዝግደደሉ ኩነታት ዝርከብ ሰሎም ሓደ ህዝባዊ ዲሞክራሲያዊ መሪሕ ውድብ ዝበሃል ብጽማቕ ኣገላልጻ ንጭቡጥ ወድዓዊ ኩነታት ናይ ሕብረተሰቡን ኣከናውንኡን ብወድዓነት ዝምዘንን ዝቕበልን እዩ ኣብቶም ህዝብታት ዝርከቡ ናይ እምነትን ኣረኣያን ፍልልያትን ግርጭታትን ዓይነቶም ደረጃኦምን ኣገባባት ተሓሕዝኦምን ወድዓውን ስነ ፍልጠታውን ገምጋም ብምግባር ብስትራቴጂያዊ ኣነጺሩ ብምቕማጥ ንምፍትሖም ዝቃለስ እዩ
ጸላትን ፈተውትን አሰላልፎኦም ብልክዕ ብምንዛን ወገናይቶም ውጽዓት ህዝብታት ብምዃን ሰብኣውን ዲሞክራሲያውን መሰላት ናይ ውጽዓት ህዝብታት ክረጋገጽ አንጻር ጸላእቲ ብትሪ ዝቃለስን ዘቃልስን ህዝባዊ ሓይሊ እዩ አመንጎ ዝተፈላለዩ ዲሞክራሲያውን ሃገራውያንን ሓይልታት ዘለው መሰረታውያን ዘይመሰረታውን ፖለቲካዊ ፍልልያት ከመይነትን አተሓሕዞምን አፈታትሖምን ዝምልከት ዝተጸንዐ ፍትሓዊ እምነትን ስትራቴጂ ብምጭባጥ አመንጎ ዝተፈላለዩ ተቃወምቲ ሓይልታት ክፍጠር ንዝኽእል ጉጉይ አገባብ አፈታትሓ ካልኣዊ ፍልልያት ማለት ግርጭት بسلامون ديمقراطيون أجباب كم حضروا أم جباريخون أم مفتاح حلفنتاون أو أنتاون ترى زتصوتيهم بقندو أبتحبرت السب كل مدياوي مسرتاو لوط المنصا صنيعزك ألس بوليتيكا وحيل مالتيهم زباو قالسنا نزن بمطانو زتقاسو زلو بحريات علاماتاتن كبرتاتن حلفنتن بمونان አላይ ተራኽ ጻውት ዝኽእል ዱብል መሪሕ ዲሞክራሲያዊ ድብ ኮንን ብዘይ ምቁዑ ዘጋጥሞ ዘሎ ድኽመታትን ጸገማትን አቃሊልካ ዝርአ ይኮናን ስለዝኾነ መሪሕ ዲሞክራሲያዊ ሓይሊ ኣብ ህዝባዊ ቃልስና ብኸመይን ይዓብን ንቃልሲ ክንጥቀመሉ ንኽእልን ዝብል መሰረታዊ ፖለቲካዊ ነጥብ ብምድህሳስ ንምፍትሑ ምቅላስ መተካእታ ዘይብሉ ስለዝኾነ ኣብ ሓፋሽ ህዝብታትናን ደረኽቲ ክፍልታቱን ዘሎ ፖለቲካዊ ድኽመታት ብሓፈሻ ኣብ ደንበ ተቃውሞና ዘሎ ፖለቲካዊ ድኽመታትን ጸገማትን ከብፍላይ ብምድህሳስ መፍትሒ ዝኸውን ሓሳባት ምቕማጥ ሓጋዝ ስለዝኸውን ብሕጽር ዝበለ ነርአን ህዝብታትና ብሓፈሻ ናይ ታሪኽ አጋጣሚ ኮይኑ ኣብ ዝሓለፈ መስርሕ ናይ ቃልሲ ታሪኾም ካብተራ ሃገራዊ ነጻነትን ኡላውነትን ንላዕሊ ዘርኢ ፖለቲካዊ አፍልጦም ንቕሓትን ከጨብጦም ዝኽእል መሪሕ ዲሞክራሲያዊ አላይ ተቃላሳይን ሓይሊ ብዘይምውናኖም ፖለቲካዊ መዳይ ብዙሕ ክጽገሙ ከም ጸንሑን ዘለውን ሓቂ እዩ ስለዝኾነ አመንጎ ሃገራዊ ነጻነት ማለት ኡላውነት ንሓርነትን ዘሎ ፖለቲካዊ ትርጉምን ፍልልያትን አመንጎ ተራ ህዝባዊ ዕላማን ህዝባዊ ዲሞክራሲያዊ ዕላማታትን ፈላልዮም ብምርዳእ ከምቲ ዝድለ ብንቕሓት ክዋስኡን ቃልሶም ብወሳንነቶም ምንእዛዙ ይበቕዑ ከም ዘይጸንሑን ገና ዘይምህላዎምን ዘየካትዕ ህሉ ፖለቲካዊ ድኽመት እዩ ነተአመንጎ ፖለቲካዊ ውድባት ዝንጸባረቕ ፖለቲካዊ ፍልልያት ብንቕሓት ብምርኣይ ናይ የንየም ዕላማ ባለት ተግባር ቁኑዕ ወይ ጌጋ ዝብል ሚዛን ብምግባር ወሳን ፖለቲካዊ ፍርዲ ኣመሃብን ምስቲ ቁኑዕ ዝበሎ ዕላማ ውሁድ ብንቕሓት ወጊኖም ኣብ ምቅላስን ካብኣቶም ብትጽቢት ዝግበረሉ ዘሎ ፖለቲካዊ ውሳንነት ኣመሃብ ዝደኸመ ኮይኑ እዩ ጸኒሑ ዘሎን እዚ ፖለቲካዊ ድኽመት ዝድማ ተቃወምቲ ሓይልታትና ብሓፈሻ ብናይ ህዝብታትና ርእይቶን ፍርድን ተደሪኾም ጌጎኦም ኣሬሞም ተማዕዚዞም ከይቃለሱ ኣብ ምግባር ኣሉታዊ ተራ ክጻወት ዝጸንሐን ዘሎን እዮም እዚ ድኹም ፖለቲካዊ ተርእዮ ዝድማ ህዝባዊ ቃልስና ብሓፈሻ ብድኽመትን ጸገማትን ክሳቀ ካብ ምግባር ሓሊፉ ብቑዕ መሪሕ ዲሞክራሲያዊ ሓይሊ ንኸይውንን ዝገብር ዘሎ ተርእዮ እውን እዩ እዚ ፖለቲካዊ ድኽመታት እዚ ኣብ ህዝብታትና ብሓፈሻ ዝረአ ኮይኑ ኣብቶም ደረኽቲ ክፍልታት ናይ ሕብረተሰብና ዝኾኑ ክፍልታት ድማ ማለት መንእስያት ደቂ ኣንስትዮን ምሁራትን ዝኣመሰሉ ኣብ ብፍላይ ደረጃታቱ ዝፈላለ እኳ እንተኾነ ፖለቲካዊ ድኽመታትን ህልው እዩ ስለዝኾነ ህዝባዊ ቃልስና ካብዞም ደረኽቲ አካላት እዚኣቶም ክረኽቦ ዝግብኦ ናይ ቃልሲ ጸጋን ኣበርክቶም ብምልኣት ይረክብን ይጥቀመሉ ስለዝየለ ተዋሂዱን ደልዲሉን ብብቕዓት ንኸይቃለስን ብቑዕ መሪሕ ውድብ ንኸይውንንን ዝግበር ፖለቲካዊ ድኽመት ዝፈጥር ዘሎ ተርእዮ እዩ እስከ ናይ ነፍሲ ወከፍ ክፋል ሕብረተሰብ ፖለቲካዊ ድኽመታት ኣብዚ ጉዳይ እዚ እንታይ ይመስል ፈላሊና ንርአ መንእሰይ ወለዶ ከም ተካእን ወራስን ሕብረተሰብ መጠን ብዝተፈላለዩ ታሪኻውን ፖለቲካውን ምኽንያታት ነዚ ታሪኻዊ ሓላፍነት እዚ ተረኺቡ ብብቕዓት ልዑል ናይ ቃልሲ ተርኡ ክጻወተሉ ኣብ ዘኽእል ፖለቲካዊ ኩነታት ዘይምህላው ማለት እቲ ዝበዝሐ ክፍሊ መንእሰይ ክበሃል ዝከኣል ብዝተፈላለዩ ምኽንያታትን ጸገማትን ብዝተወደበ መልክዕ ኣብ ህዝባዊ ቃልስና ገና ክዓስል ዘይከኣለን ዝበኾረን ስለዝኾነ እዩ እቲ ካልእ ክፋል ናይ መንእሰያትና ድማ ብዝተወደበን ዘይተወደበን መልክዕ ኣብ ጽላል ህዝባዊ ቃልስና ብምዕሳል ብዓቕሙ ዝቃለስ ዘሎ ይኹን እምበር ብሕጽረትን ፖለቲካዊ ግንዘባን ሓቢርካ ናይ ምቅላስ ተመክሮን እናተጸገመ ክሳብ ናይ ካልኦት ተቃወምቲ አካላት ተራ ኣብ ቃልሲ ብግቡእ ዘይርአን ዘይበቅዕን በንጻሩ እቲ ቃልሲ ብናይ መንእሰይ ቃልሲ ጥራሕ ክዕወት ከም ዝኽእል ዝርኢ ጉጉይ ፖለቲካዊ ርእይቶ እናተንጸባረቆ ካብኡውን ገሊኡ
እዩ ንገዛእ ርእሱ ካብ ድሑር ሕብረተሰባዊ ሕማማት ዘይተላቀቀ ኣብ ዝደኸመ ውዳበን ንጥፈታት ናይ ቃልስን እዩ ዝርከብ ዘሎ እዚ ፖለቲካዊ ድኽመት እዚ ድማ ንዓቕምን ተሳትፎን ናይ መንእሰይ ኣብ ቃልሲ ካብ ምድራት ሓሊፉ ንድኽመታት ደንበ ተቃውሞና ኣብ ምቅላል ይኹን መሪሕ ዲሞክራሲያዊ ሓይሊ ኣሙናን ኣቕሊልካ ዘይረአ ድኽመትን ብኩራትን ዝፈጥር ዘሎ ፖለቲካዊ ተርእዮ እዩ ናይ ደቂ ኣንስትዮ ኩነታት ውዳበን ተረአን ኣብ ህዝባዊ ቃልስናን ብውድዕነቱ ክምዘን ከሎ ዝተወሰነ ክፋል ደቂ ኣንስትዮ ብዝተወደበን ሓውሲ ውድቡን ኣገባብ ተጠቂመን ይቃለሳ እኳ እንተለዋ ናይ ቃልሲ ኣበርክቶአን ኣብ ህዝባዊ ቃልስና ደራኺ ተራ ክፃወታ ኣብ ዘይክእላሉ ዘየድማዕ ደረጃ ውዳበን ንጥፈታትን ይርከባ ብምህላውን ህዝባዊ ቃልስና ካብተን ክርከቦ ዝግብኦ ልዑል ናይ ቃልሲ ኣበርክቶ ይረክብ ብዘይምህላው ደንበ ተቃውሞና ፖለቲካዊ ፀገማቱን ድኽመታቱን እናፈትሐ መሪሕ ዱልዱል ሓይሊ ወኒኑ ተመሓዝዩ ክቃለስ ንኸይበቅዕ ዘርእዮ ዘሎ ድኹም ተራ ኣቃሊልካ ዘይረአዩ ምሁር ክፍሊ ሕብረተሰብና ተሳትፎን ተርኡን ኣብ ህዝባዊ ቃልስና ብዝተፈላለየ ወድዓውን ባዕላውን ፖለቲካዊ ኩነታት ህዝባዊ ቃልስና ካብ ምሁር ክረኽቦ ዝግብኦ ናይ ቃልሲ ኣበርክቶ ብኸምዚ ዝድለ ይረክብ የለን ክበሃል ይከኣል እዩ ምክንያቱ ገሊኡ ምሳዕናዊ ስርዓት ግደፍ ብምውጋን ፀረ ሰውራ ማለት ህዝባዊ ቃልስና ኣለታዊ ተርኡ ዝፃወት ዘሎ ስለዝኾነ ቀሊል ዘይኮነ ክፋል ናይዚ ኣካል ድማ ነብሱ ካብ ቃልሲ ብምግላል ኣቦታ ተዓዛብነት ስለዘቐመጠ ዝተወሰነ ክፋል ድማ ኣብ ቀፅሪ ሰውራ ኮይኑ ቁኑዕ ዕላማን ኣገባብ ናይ ቃልስን ከይሓዘ ካብ ትምክሕትን ፅበትን እናተበገሰ ንህልውናን ተሳትፎን ናይ ተቃወምቲ ውድባት ኣብ ቃልሲ ከገልል ክሰግርን እናሓለነ ናይ ህዝብታትና ለዋህ ናይ ዓወት ጽምኣትን ባህግን እናመዝመዘ ጉጉይ ናይ ቃልሲ ስልቲ ብምሓዝ ኣብ ምልሕጻጽ ዝርከብ ዘሎ ብምዃኑ እዩ እቲ ዝተረፈ ክፋል ድማ ዋላኳ ህዝባዊ ቃልስና ብምድጋፍ ብዝተፈላለየ መልክዕ ብዝዓቕሙ ይቃለስ እኳ እንተሃለወ ዝተጨበጠን ኣድማዕን ውዳበ ብምውናን ምስ ካልኦት መቃልስቱ ተቃለስቲ ኣካላት ተመሓዝዩ ክቃለስ ገና ዘይበቅዕ ዘሎ እዩ ስለዝኾነ ህዝባዊ ቃልስና ካብ ምሁራት ክፍሊ ሕብረተሰብና ክረኽቦ ዝግባእ ብኻልእ ዘይተካእ ናይ ቃልሲ ኣበርክቶ ብዝለዓለ ደረጅኡ ዝበኾረ ስለዝኾነ ህዝባዊ ቃልስና ደልዲሉን ተዋሃሂዱን መሪሕ ሓይሊ ወኒኑን ክቃለስ ንኸይበቅዕ ኣብ ምግባር ዓቢ ብኩራት ዝፈጥር ዘሎ ይኽበሃል ይከኣል ተቃውምቲ ኣካላት ደንበ ተቃውሞና ተዋሂዱን ተደጋጊፉን ንኸይቃለስ ብቁዕ መሪሕ ዲሞክራሲያዊ ሓይሊ ብምውናን ክጥቀመሉ ዘይኽእሎ ዘሎ ዓቢ ፖለቲካዊ ፀገም ኣብ ተቃወምቲ ውድባትና ኣካላቱን ብሓፈሻ ኣብ ክሊ ኣወንታዊ ተርኡ ዝግለጹ ናይ ትምክሕትን ፅበትን ኣረኣእያታት ዝፈጠሮ ዘይምትእምማንን ምንፅጻግን ብድሕረት ምውሳእን ምጥቕቃዕን ንዝተዋሃደ ሃገራውን ህዝባውን ሓባራዊ ዕማማት ንምዕዋት ዘይምትጋህ ዘይእዋናውን ዘይጭቡጥን ፖለቲካዊ ስልጣን ንምርካብ ብምብሃግ ንምንጣፍን ወዘት ዝኣመሰሉ ፀገማት ስለዝሰፈኑ ንተቃወምቲ ሓይልታትና ብሓፈሻ ኮርሚሞም ይሕዝዎም ስለዘለው እዩ እዚ ኣብ ሓፋሽ ተቃለስቲ ህዝብታትናን ዝተፈላለዩ ማሕበራዊ ክፍልታትን ኣብ ደንበ ተቃውሞና ዝዋስኡ ዘለዉ ዝተፈላለዩ ተቃወምቲ ኣካላትን ዝጥቀስ ዘሎ ፖለቲካዊ ድኽመታትን ፀገማትን እዚ ከይተኣለየ ተቃወምቲ ሓይልታትና ኣብ ዘሰማምዖም ናይ ሓባር ዕላማታት ሓቢሮምን ተደጋጊፎምን ክቃለሱን ህዝባዊ ቃልስና መሪሕ ብቁዕ ዲሞክራሲያዊ ቃልሲ ሓይሊ ብምውናን ኣድማዕን ናብ ዛዛማ ዓወት ከብፅሕ ዝኽእል ቃልሲ ከካይድ ስለዘይክእል ንምፍትሖም ክንቃለስ ግድን ይዝኸውን እዚ ማለት ከዓ ኣብ ሓፋሽ ህዝብታትናን ክፍልታቱን ቀጻሊ ፖለቲካውን ፕሮፓጋንዳውን ስራሓት እናካየድና ናይ ህዝብታትና ፖለቲካዊ ንቕሓትን ልዑል ተሳትፎ ኣብ ቃልስን ንምርግጋጽ ክንረባረብ እዩ ዝህልወና ተቃወምቲ ውድባት ድማ ህዝብን ሃገርን ኣብ ምድሓንን ዘለና ድኽመታት ኣሚንና ጉሉጽ መድረኻት እናኸፈትና ክንመያየጥን ፀገማትና ድኽመታትናን ንምፍታሕ እናተቃለስና ህዝባዊ ቃልስና ተዋሂዱ ዝቃለስ ሃገራዊ ሓይሊ ብምውናን ኣድማዕ ቃልሲ ከነካይድን ብኩራት ናይ ብቁዕ መሪሕ ዲሞክራሲያዊ ሓይሊ ዝፍትሓሉ ኩነታት ንምፍጣር ብንቕሓትን ሓላፍነትን ክንቃለስ እዩ ዝህልወና ጻውዒ ሰልፍናዳ ኤርትራ መቃለ ሓርነት ካብ ማእከል ህዝብናን ሃገርናን የድሄና ኣሎ
نمقال حرنت ملاشنا نهبلون نقلنا نرغات سألون جزي حجيو أوعي سلفنا دايرترا دلاي فتحن حرنتاتن مالت أبقون هزبنا مهلاونان بقبراو قاسي مثل فتحن حرنتاتن دلونتنا بمرققاز مدحنن تسفان هزبنان حقرنان كم زخونا مرققازيو أوعي سلفنا دايرترا عفتحاون متكلاون مسمر قالس هزبي سلفنا عدا إيرترا عسيلنان توديبنان عبزلنا يون بخند زخالنا يون نحرنتنا نوفيلو جزي حجيو أوعي سلفنا عدا إيرترا نحربنياتات قداياتن سدرابيتاتن سورة أخريا 31 تكمتي انرد علون قطباون محبراون شجراتهم انفتحالون علنا لكم نبللو جزي حجيو أوعي سلفنا دايرترا قالسنا قالسيز بيو قالسنا قالسو تعاتن فتحون زخون المخنيات ترد الرب وطعاتات مملاس مرققات موحاس كلهم سبعون بوليتيكاون مسلات متكال لعلنا حقن فتحن معارنتاتن راح زي كونه قالسنا نمهلاون زي مهلاون بقديتاتات زي تسجدد قديتا بمخانيو أوعي سلفنا دايرترا جديتاو نتنظر بحيرات أيضبن كدمو قلو حزبنا هاجرين من الحال بكالس بأركاز كبراتن كبران سمعتنا نلوم قدام زبلنا يمتحستوتاتنا زوم استخاتاتلكم ممكنون نمكتتالكم أزينا نمسكن زمت بخال تحستو إنا غنرغب كساب شعو سلام كناي نقول لنا